እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል ሰናይ ምክትታል። መሰል ወዲ ሰብ ኣብ 17-18 ክፍለ ዘመን ኣብ ምዕራብ ኤውሮጳ መለኮታዊ መሰል ነገስታት ዝብል ኣብ ሃይማኖት ተመርኮሰ ሓሳብ ወይ ንድፈ ሓሳብ ነቲ ኣብ ኤውሮጳ ዝፍጸም ዝነበረ ኣንጻር ህዝቢ ዝዓለመ ግፍዒ መሰረት ኮይኑ ነበረ። ንጉስ ብኣምላኽ እተመዘዘ ብምዃኑ ዝሓቶ እንተሎ እቲ መለኮታዊ ሓይሊ ዳ እምበር ሰብ ክሓቶ ኣይክእልን ነበረ። ብሓፂሩ ሰማይ ኣይሕረስ ንጉስ ኣይክሰስ ማለት እዩ ነይሩ። ሓደ ካብቶም ነዚ ንድፈ ሓሳብ እዚ ገለ ከየጉደለ እተጠቐመሉ መራሒ እቲ ብ17 ክፍለ ዘመን ዝነበረ ሎዊ 14 እተባሃለ ናይ ፈረንሳ ንጉስ እዩ። ንሱን ብድሕሪኡ ዝመፁ ነገስታት ፈረንሳን ስልጣኖም መለኮታዊ ብምዃኑ ካብ ቅዱሳን ጽሑፋት ብምጥቃስ ጠቕሲ ከዓ ብሓቂ ረኺቦም እዮም። ኣብ ህዝቦም ሓፍ ዘይብል መከራ ኣውሪዶም እዮም። ኣብ 18 ክፍለ ዘመን ብናይ ሓደ ፖለቲካውያን ፍላስፋታት ናይ ማዕርነት ወይ ናይ ወዲ ሰብ መሰረታዊ መሰላት ዝገልጽ ሓሳባት እንተዘይቃላሕ ነይሩ እቲ ንኣሜሪካ ብ1776 ዲሞክራሲያዊ መስመር ከም እትኽልክል ዝገበራን እቲ ንፈረንሳ ብ1789 ካብ ንጉሳውነት ናብ ሪፓብሊክ ክሳገር ዘኽኣላን ህዝባዊ ናዕቢ ወይ ሰውራዊ ክካየድ ኣይምተኻለን። ኣብ ኣሜሪካ ድማ ንጉስ ጆርጅ ዋሽንግተን ሻድሻይ ኣብ ፈረንሳ ከዓ ንጉስ ሎዊ መበል 25 ዝበሃሉ መራሕቲ ምርኣና ነርና። እዚ ኣብዚ ዘመንና ኣብ ምዕራብ ኤውሮጳን ኣሜሪካን ብፍላይ ድማ ኣብ ስካንዲኔቭያን ሃገራት ኣብ ወዲ ሰብ ዝዝውተር ዘሎ እተፈላለየን ተዛማድን መሰላት ድማ ግሁድ ኣይምኾነን። ንምዃኑ ኣብተን ሃይማኖታዊ ኣኽራርነት ዝኽተል ሃገራት ዶ ኣይኮነን ናይ መሰላት ምግፋፍ ብብዝሒ ዝረአይ ዘሎ። ዝኾነ ኮይኑ እስከ ከም ኣብነት ነቲ ኣብ ዘመን እዚ ኣብ ንቕሓት ደቂ ሰብ ዓብይ ቦታ ሒዙ ዘሎ መሰል ዝብል ኣምር ሒዝና ናብ ገለ ሃገራት ኣፍሪቃ ንእቶ። እቲ መራሒ ብቐዳምነት መሰል እንታይ ማለት እዩ ብምባል ክንገልጸሉ ማሕተትና። ንሕና ከዓ እዚ ኩሉ ኣብ ኩናት ዝኣቱ ዘሎ ዜጋ ስለምንታይ ናይ ምምሃር፣ ናይ ሓዳር ምግባር፣ ናይ ምንቅስቓስ፣ ናይ እምነት፣ ናይ ምሕታት፣ ናይ ምቁዋም፣ ናይ ማዕርነት ወዘተ መሰሉ ዘይሕለወሉ ብምባል ዕቃበታትና ምገለጽናሉ። እዚ ድዩ መሰል እዚ ዳ ምዕራባውያን ሃገራት ንኣፍሪቃ ንምዕናው ዝዘርግሕኦ ናይ ኒዮ ኮሎኒያሊዝም ፕሮፓጋንዳ እንዲ ብምባል ከዓ ኣብቲ ስውር ኣብያተ ማእሰርቱ ምዳጎነና። ሓቂ እዩ እምባገነን ምስ ዝነግስ እቲ በዓሉ ዝፈጠሮ ናይ ቃሕ ዝበለካ ምግባር መሰል ናቱ ዳ እምበር ናይ ህዝቢ ኣይኮነን። ብዓሚቑ ኣተሓሳስባን ፍልስፍናን እተበፅሐ ናይ ወዲ ሰብ መሰል ኣምር ኣብ ኣእምሮ ውልቀ መላኺ ቦታ የብሉን። እቲ ኣብ ላዕሊ እተጠቕሰ ሓርገጽ ነተን ኣስናኑ ክስቕስቓ ወይ ከገልግልኦ ቐጻሊ ዝመጻ ኣዋፍ በብሓደ ክቆራጥመን እንተወዓለ ግዲ የብሉን። ናቱ መሰል ንኽበልዐን እዩ፣ ናተን መሰል ከዓ ክብላዕ እዩ። በዚ መንገዲ እዚ ልምዲ ብቐሊሉ ዘይገድፈካ ገለ ፍጡር ድማ ብባህርያቱ መግዛእትን ውርደትን ዘይጸግብ ብምዃኑ እተን ኣዕዋፍ ክመላለሳን ክበልዓን ምነበራ።